እዚ መደብ ታሪኽ ህይወት ናይ ነቢና ሙሓመድ ሰለላሁ ዓለይሂ ወሰለም ካብ ኣልረሒቕ ኣልመኽቱም እትብል ክታብ ብትግርኛ ተተርጒማ ዝቐረበት ተነቢቡ ዝቐርበልኩም እዩ። ሰናይ ምክትታል። بسم الله والحمد لله والصلاة والسلام على رسول الله صلى الله عليه وسلم። ኣልኢስራእን ኣልሚዕራጅን። ተኣምራታዊ ለይታዊ ጉዕዞ ነቢና ሙሓመድ ሰለላሁ ዓለይሂ ወሰለም ካብ ማካ ናብ ኢየሩሳሌም ወይ ጀሩሳሌም ዕርገት ናብ ሰማያትን። ነቢ ሙሓመድ ሰለላሁ ዓለይሂ ወሰለም ኣብ ማካ ዘሕለፎ መድረኽ ህይወት ብደፍኣታዊ ዓወትን ኣንጻሩ ብዝተለዓለ ዘየቋርጽ ግፍዕታትን ዝልለ እዩ። ኣብ ማእከል እዚ ኩነታት እዚ ግና ተስፋ ዝህብ ዓቢ ብርሃን ካብቲ ርሑቕ ኣድማስ ኣንጸባረቐ። ንሱ ድማ ክስተት ኣልኢስራእ ወልምዕራጅ እዩ። እዚ ጉዕዞ እዚ ተኣምራታዊ ጉዕዞ ኮይኑ፣ ነቢና ሙሓመድ ሰለላሁ ዓለይሂ ወሰለም ፈለማ ናብ ማካ ናብ ኢየሩሳሌም ተጓዓዘ። ካብኡ ኸኣ ናብ ሰማያት ዓረገ። እዚ ክስተት እዚ ብልክዕ ዘጋጠመሉ ግዜ ብዝምልከት ናይ ሊቃውንቲ ዝተፈላለየ ርእይቶታት ኣሎ። ገለ ካብኡ ንምጥቃስ፣ ቀዳማይ እንታይ ይብሉ? እቲ ለይታዊ ጉዕዞ ኣብቲ ኣላህ ስብሓን ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም ክብሪ ነቢይነት ዝሃበሉ ዓመት እዩ ኣጋጢሙ ይብሉ። እዚ ድማ ርእይቶ ናይ ኣጠበሪ ዝመረጾ ርእይቶ እዩ። ካልኣይ፣ ድሕሪ ነቢይነቱ 5 ዓመታት ጸኒሑ እዩ ኣጋጢሙ ይብሉ። እዚ ድማ ናይ ኣነወዊ ኣልቁርጡቢ ሓሳብ ርእይቶ እዩ። ሳልሳይ፣ ኣብ መበል 10 ዓመት ድሕሪ ነቢይነቱ ኮይኑ፣ ዕለት 27 ናይ ወርሒ ረጀብ እዩ ኣጋጢሙ ይብሉ። እዚ ድማ ዓላማ ኣል መንሱር ፑሪ ዝበሎ እዩ። ራብዓይ፣ ነቢና ሙሓመድ ሰለላሁ ዓለይሂ ወሰለም ቅድሚ ናብ መዲና ምስዳዱ 16 ኣዋርሕ ኣቐዲሙ፣ ማለት ኣብ ወርሒ ሮሞዳን መበል 12 ዓመት ድሕሪ ነቢይነቱ እዩ ኣጋጢሙ ይብሉ። ሓሙሻይ፣ ናብ መዲና ቅድሚ ምስዳዱ ዓመትን 2 ኣዋርሕን ኣቐዲሙ እዩ ኣጋጢሙ። እዚ ድማ ኣብ ወርሒ ኣልሙሓረም መበል 13 ዓመት ድሕሪ ነቢይነት ምዃኑ እዩ ይብሉ። ሻድሻይ፣ 1 ዓመት ቅድሚ ናብ መዲና ምስዳዱ እዩ ኣጋጢሙ ይብሉ። እዚ ድማ ኣብ ወርሒ ረቢዐል ኣወል ናይ መበል 13 ዓመት ድሕሪ ነቢይነቱ እዩ። እተን ቀዳሞት ሰለስተ ርእይቶታት ነቲ ኸዲጃ ረዲየላሁ ዓንሃ ዝሞተትሉ ግዜ ኣብ ግምት ብምእታው ዝተዋሃበ ርእይቶታት እየን። ኸዲጃ ረዲየላሁ ዓንሃ ድማ ኣብ ወርሒ ረሞዳን ኣብ መበል 10 ዓመት ድሕሪ ነቢይነት ከም ዝሞተት ይፍለጥ። ንሳ እቲ መዓልታዊ ሓሙሽተ ግዜ ዝስገድ ግዴታዊ ፈርዲ ሰላት ብወግዒ ቅድሚ ምእዋጁ እያ ሞይታ። እተን ሓሙሽተ ፈርዲ ሰላት ግዴታዊ ስግደት ኣብቲ ብለይቲ ዝተፈጸመ ትንግርታዊ ጉዕዞ ከም ዝተኣዘዛ ግና ኣብ ሊቃውንቲ ዝለዓለ ዝኾነ ፍልልይ ናይ ርእይቶ የለን። ነተን ዝተረፋ ሰለስተ ርእይቶታት ብዝምልከት፣ እታ ሓንቲ ካብታ ካልእ ፈላሊኻ እትመርጸሉ ጭቡጥ መርትዖ የለን። ኣብኡ ከም መረድኢ ዝቐርብ እንተሎ፣ እታ ነቲ ለይታዊ ጉዕዞ እትጠቅስ ሱረት፣ ማለት ሱረት ኢስራእ፣ ድሒራ ስለ ዝወረደት ጥራሕ እዩ። እቶም ሓዲሳት ዘመሓላልፉልና ኢማማት ሓዲስ ነዚ ፍጻሜ እዚ ብዝምልከት ሓያለ ዝርዝራት ተሪኾም ንረኽቦ። ዝስዕብ ድማ ጽሟቕ ትሕዝትኡ ይኸውን። ኢብኑ ኣልቀይም ከምዚ ይብል፣ ብመሰረት እዚ ቅኑዕነቱ ዝተረጋገጸ ርእይቶ፣ መልእኽተኛ ኣላህ ሰለላሁ ዓለይሂ ወሰለም ኣልቡራቕ ተወጢሑ ብጅብሪል ወይ ገብርኤል ዓለይሂ ሰላም እናተሰነየ ካብቲ ኣብ ማካ ዝርከብ ቅዱስ መስጊድ ናብ ቤት ኣልመቕድስ ኢየሩሳሌም ብኣካል ተጓዓዘ። ኣብኡ ወሪዱ ንኣልቡራቕ ኣብ በሪ ናይቲ መስጊድ ኣብቲ ቅርዓት ኣሲሩ ንቐዳሞት ነቢያት ኢማም ኮይኑ ብምምራሕ ኣስግዶም። ካብኡ ኸኣ ናብቲ ታሕተዋይ ሰማይ ዓረገ። ንኽኣቱ ጅብሪል ዓለይሂ ሰላቱ ወሰላም ፈቓድ ሓተተ። ተኸፊትሉ ውሽጢ ምስ ኣተወ፣ ነቲ ኣቦ መላእ ደቂ ሰባት ዝኾነ ኣደም ዓለይሂ ሰላም ኣብኡ ረኣዮ። ነቢ ሰለላሁ ዓለይሂ ወሰለም ሰላምትኡ ኣቕረበሉ። ኣደም ዓለይሂ ሰላም ከኣ ብሓጎስ ተቐበሎ። ብነብይነቱ ከም ዝኣመነ እውን ጠቐሰ። ነቢ ሙሓመድ ሰለላሁ ዓለይሂ ወሰለም ኣብ የማናይ ጎድኒ ሰይድና ኣደም ነፍስታት ሩሖታት ሹሃዳእ ሰማእታት ረኣየ። መናፍስቲ ወይ ሩሓት ናይቶም ተካላት ሰባት ከኣ ኣብ ጸጋማይ ጎድኑ ረኣየ። ጅብሪል ዓለይሂ ሰላም ምስ ነቢና ሙሓመድ ሰለላሁ ዓለይሂ ወሰለም ናብ ካልኣይ ሰማይ ብምዕራግ ክኣቱ ንኽፍቀደሎም ሓተተ። ኣብኡ ንያሕያ ኢብኑ ዘከርያ፣ ዒሳን ኢብኑ መርየምን፣ ማለት ዮሃንስ ወዲ ዘካርያስን ኢየሱስን ወዲ ማርያምን ረኣዮም። ሰላምትኡ ኣቕረበ። ብወገኖም ንሰላምትኡ ብምምላስ ብሓጎስ ተቐበልዎ፣ ብነብይነቱ ከም ዝኣምኑ እውን ጠቐሱ። ሕጂ እውን ጅብሪል ዓለይሂ ሰላም ንነቢ ሙሓመድ ሰለላሁ ዓለይሂ ወሰለም ሒዙ ናብ ሳልሳይ ሰማይ ዓረገ። ኣብኡ ድማ ንዩሱፍ፣ ሰይድና ዩሱፍ ዓለይሂ ሰላም ረኣዮ፣ ሰላምትኡ እውን ኣቕረበሉ። ሰይድና ዩሱፍ እውን ንሰላምትኡ ብምምላስ ብሓጎስ ተቐበሎ፣ ብነብይነቱ ከም ዝኣምን እውን ጠቐሰ። ነቢና ሙሓመድ ሰለላሁ ዓለይሂ ወሰለም ብጅብሪል ዓለይሂ ሰላም እናተሰነየ ናብ ራብዓይ ሰማይ ዓረገ። ኣብኡ ድማ ንነቢ ኢድሪስ ሄኖክ ዓለይሂ ሰላም ረኣዮ፣ ሰላምትኡ ኣቕረበሉ። ኢድሪስ ዓለይሂ ሰላም እውን ንሰላምትኡ መለሰሉ እሞ ብነብይነቱ ከም ዝኣምን እውን ጠቐሰ። ብድሕሪ እዚ ናብ ሓሙሻይ ሰማይ ዓረገ። ኣብኡ ኸኣ ንነቢ ሃሩን ኣሮን ዓለይሂ ሰላም ረኸቦ፣ ሰላምትኡ እውን ኣቕረበሉ። ሃሩን ዓለይሂ ሰላም ንሰላምትኡ ብምምላስ ብሓጎስ ተቐበሎ፣ ብነብይነቱ ከም ዝኣምን እውን ድማ ጠቐሰ። ነቢ ሙሓመድ ዓለይሂ ሰላም ኣብ ሻድሻይ ሰማይ ምስ ዓረገ ንነቢ ሙሳ፣ ሙሴ ዓለይሂ ሰላም ረኸቦ። ነቢ ሰለላሁ ዓለይሂ ወሰለም ሰላምትኡ ኣቕረበሉ። ሙሳ ዓለይሂ ሰላም ሰላምትኡ ብዓጸፌታ መለሰ። ብነብይነቱ ከም ዝኣምን እውን ጠቐሰ። ነቢ ሙሓመድ ሰለላሁ ዓለይሂ ወሰለም ክኸይድ ምስ ነቐለ፣ ሙሳ ዓለይሂ ሰላም ክነብዕ ስለ ዝረኣዮ፣ ምኽንያት መንብዒኡ ሓተቶ። እቲ ብድሕሪኡ መልእኽተኛ ኣላህ ብምዃኑ ዝተለኣኸ ነቢ፣ ልዕሊ ናቱ ብዝሒ ህዝቢ ናብ ጀና ስለ ዝመርሐ ምዃኑ ሙሳ ዓለይሂ ሰላም ገለጸሉ። ቀጺሉ ነቢ ሙሓመድ ሰለላሁ ዓለይሂ ወሰለም ናብ ሻውዓይ ሰማይ ዓረገ። ንነቢ ኢብራሂም፣ ኣብርሃም ዓለይሂ ሰላም ድማ ረኸቦ። ሰላምትኡ እውን ኣቕረበሉ። ነቢ ኢብራሂም ንሰላምታ ነቢ ሙሓመድ ሰለላሁ ዓለይሂ ወሰለም ብዓጸፌታ መለሰ፣ ብነብይነቱ እውን ኣመነ። ብድሕሪ እዚ ናብ ሲድረቱል ሙንተሃ ተወስደ። ሲድረቱል ሙንተሃ ኣብ ልዕሊ ሻውዓይ ሰማይ ኣብ ጥቓ ጀና ትርከብ ኣዝያ ግርምቲ ኦም እያ። ንሲድረቱል ሙንተሃ ሰጊሩ ዝሓልፍ ዝኾነ መላኢካ ወይ መልኣኽ የለን። ካብኡ ነቢና ሙሓመድ ሰለላሁ ዓለይሂ ወሰለም ንቤት ኣል ማዕሙር ረኣየ። ኣልቤት ኣልማዕሙር ኣብ ሻውዓይ ሰማይ ዝርከብ መዓልታዊ 70,000 መላኢካ ወይ መላኢካታት ዝኣትውዎ ቤይቱላህ ቤት ጸሎት እዩ። ሓደ ጉጅለ መላኢካታት ናብ ኣልቤት ኣልማዕሙር ኣትዩ ምስ ሰገደ ንኻልኣይ ግዜ ተመሊሱ ክደግም ኣይክእልን። ምኽንያቱ ካልኣይ ዕድል ካይረኽቡ ቅያማ ወይ ድማ ምጽኣተ ዓለም እዩ ዝርከብ። ኣብ ነፍሲ ወከፍ እዋን ሓሓደሽቲ መላኢካታት እዮም ዝኣትዉ። ብድሕሪ እዚ ነቢይ ሙሓመድ ሰለላሁ ዓለይሂ ወሰለም ኣብ ቅድሚ ኣላህ ቀረበ። ኣላህ ሱብሓነሁ ወተዓላ ኸኣ ነቲ ናብ ኣገልጋሊኡ ክገልጾ ዝደለየ ዋሕይ ራእይ ገለጸሉ። ኣብዚ እዋን እዚ ኣብ መዓልቲ 50 ስግደት ክሰግድ ወሰነሉ። ኣብ ምምላሱ ብነቢና ሙሳ ዓለይሂ ሰላም ኣብ ዝሓለፈሉ እዋን፣ "ጎይታኻ እንታይ ኣዚዙካ?" ክብል ሙሳ ዓለይሂ ሰላም ተወከሶ። ነቢና ሙሓመድ ሰለላሁ ዓለይሂ ወሰለም ድማ፣ "ብ50 ሰላት፣ ብ50 ስግደታት ኣዚዙኒ" በሉ። ሙሳ ድማ፣ "ተኸተልትኻ ክንድዚ ዝኣክል ስግዳን ክፍጽሙ ኣይክእሉን እዮም። ናብ ጎይታኻ ተመሊስካ ብዝሑ ክንክየልካ ሕተቶ" በሎ። ነቢና ሙሓመድ ዓለይሂ ሰላቱ ወሰላም ናብ ጅብሪል ግልጽ በለ። ንሱ ኸኣ እወ እንተ ደለኻ ክብል ኣመልከተ። ሒዝዎ ድማ ናብቲ ኣመና ልዑል ኣላህ ዓረገ። ኣላህ ስብሓንሁ ወተዓላ 10 ነከየሉ። ሕጂ እውን እናተመለሰ ብነቢና ሙሳ ዓለይሂ ሰላም ሓለፈ እሞ ነቲ ዝተነከየሉ መጠን ገለጸሉ። እንተኾነ ግን ሙሳ ዳግም ናብ ጎይትኡ ብምምላስ ዝያዳ ክንክየሉ ክምሕጸን ነገሮ። ነቢና ሙሓመድ ሰለላሁ ዐለይሂ ወሰለም ናብ ጎይትኡ ተመሊሱ ብዝሒ ናይቲ መዓልታዊ ስግዳን ክጎድለሉ ሓተተ። እቲ ቁጽሪ ሰላት ስግዳን ናብ ሓሙሽተ ዕለታዊ ስግደት ክሳብ ዝጎድል ነቢና ሙሓመድ ዓለይሂ ሰላቱ ወሰላም ናብ ጎይትኡ ተመላለሰ። ሙሳ ዓለይሂ ሰላም ሕጂ እውን ተመሊሱ ክጎድለሉ ክልምን መኸሮ። ነቢና ሙሓመድ ዓለይሂ ሰላቱ ወሰላም ግና قد استحييت من ربي ولكني أرضى وأسلم በለ። መብርሂ ትርጉም ድማ ሕጅስ ደጋጊመ እናተመላለስኩ ክጎድለለይ ምሕታት ኣሰኪፍኒ፣ በቲ ዝተዋሃበኒ ረድየን ንውሳኔኡን ብጸጋ ተቐቢለዮ እየ ማለት እዩ። ነቢና ሙሓመድ ሰለላሁ ዐለይሂ ወሰለም እናረሓቐ ምስ ከደ ከምዚ ዝብል ደሃይ ተሰምዐ፣ እንሆ ውሳነይ ሃብኩ፣ ጾር ባሮተይ ከኣ ኣቕለልኩ። ነቢ ሙሓመድ ሰለላሁ ዐለይሂ ወሰለም ኣብዚ ትንግርታዊ ሰማያዊ ጉዕዞን ንፈጣሪኡ ብኣዒንቱ ርእይዎ ዶ ኣይፋሉን ኣብ ዝብል ጉዳይ ሒደት ናይ ሊቃውንቲ ፍልልይ ኣሎ። ውጽኢት ናይ ዝተኻየደ ደቂቕ መጽናዕቲ ከም ዘመልክቶ ግና ንኣላህ ስብሓንሁ ወተዓላ ብኣካል ርእይዎ እዩ ዝብል ርእይቶ ካብ ቃላት ብጾቱ ሰሓባ ኣይተረጋገጸን። እቲ ኢብኑ ዓባስ ዝጠቐሶ ርእየት ከኣ ቀልባዊ ወይ ድማ ናይ ዓይነ ሕልና ርእየት ደኣ እምበር ኣካላዊ ኣይኮነን። ነቲ ኣላህ ስብሓን ወተዓላ ከምዚ ክብል ኣብ ሱረቱ ነጅም ዝጠቐሶ፣ ثم دنا فتدلى፣ ሽዑ ጅብሪል ናብ ነቢ ሙሓመድ ሰለላሁ ዐለይሂ ወሰለም ቀረበ፣ ኣዝዩ ተጸግዐ። እዚ ቅርበት እዚ ምስቲ ትንግርታዊ ጉዕዞኡን ሰማያዊ ዕርገቱን ዝተተሓሓዘ ዛንታ ኣይኮነን። ዓኢሻን ኢብኑ መስዑድን ኣላህ ይፍተወሎም ከምዚ ዝገለጽዎ፣ እቲ ኣብ ሱረት ኣን-ነጅም ቀረበ ኣዝዩ ተጸግዐ ኢሉ ዝተጠቐሰ ነቲ ጅብሪል ዓለይሂ ሰላም ናብ ነቢና ሙሓመድ ሰለላሁ ዐለይሂ ወሰለም ዝተጸግዖ ቅርበት ዝገልጽ እዩ ይብሉ። ዝተረፈ ርእዮታታት እውን ነዚ እዩ ዝድገፍ። እቲ ኣብ ሓዲስን ኢስራእ ምዕራጅ ዝጥቀስ ቅርበት ግና ቅርበት ናይቲ ኣዝዩ ልዑል ኣመና ዝተባረኸን ኣላህ ናብ ነቢ ሙሓመድ ሰለላሁ ዐለይሂ ወሰለም ምዃኑ ንጹር እዩ። ምስቲ ናይ ሱረት ኣን-ነጅም ዝተሓሓዝ ግን ወላ ሓንቲ የብሉን። ዳግማይ ኣብ ሲድረቱል ሙንተሃ ከም ዝረኣዮ እውን ይጥቀስ እዩ። ولقد رآه نزلة أخرى عند سدرة المنتهى። ስለዚ እዚ ንጅብሪል ዓለይሂ ሰላም ዝምልከት እዩ። ምኽንያቱ ነቢይ ሙሓመድ ሰለላሁ ዐለይሂ ወሰለም ንጅብሪል ዓለይሂ ሰላም ከምቲ ኣላህ ዝፈጠሮ ብኣካሉ ክልተ ግዜ ሪኦሞ እዮም። እቲ ሓደ ኣብ ምድሪ ክኸውን ከሎ፣ እቲ ካልኣይ ድማ ኣብ ሲድረቱል ሙንተሃ እዩ። ኣላህ ድማ ዝያዳ ይፈልጥ። እዚ መደብ ታሪኽ ህይወት ናይ ነቢና ሙሓመድ ሰለላሁ ዐለይሂ ወሰለም ካብ ኣር-ረሒቕ ኣል-መኽቱም እትብል ክታብ ብትግርኛ ተተርጒማ ዝቐረበት ተነቢቡ ዝቐርበልኩም እዩ። ሰናይ ምክትታል። ኣብዚ ኣጋጣሚ እውን ኣፍ ልቢ ነቢይና ሙሓመድ ሰለላሁ ዐለይሂ ወሰለም ከም ዝተኸፈተ ነቲ ፍጻሜ ኣብ ዝትርኹ ገለገለ ዛንታታት እውን ይጥቀስ። ኣብቲ ትንግርታዊ ጉዕዞኡን ዕርገቱን ካብ ዝረኣዮም ነገራት እዞም ዝስዕቡ እዮም። ጸባን ወይንን ቀረበሉ። ንሱ ድማ ነቲ ጸባ ሓረየ። ንፊጥራ፣ ተፈጥሮኣዊ ኩነታት ንጽህና መሪጽካ፣ ወይኒ ፊጥራ ወሰድካ። ነታ ወይኒ እንተ ትመርጽ ኔርካ፣ ህዝብኻ ካብ ሓቂ ምጠፍኡ፣ ብጌጋ ምተመርሑ ነይሮም ተባህለ። ነቢና ሙሓመድ ሰለላሁ ዐለይሂ ወሰለም ኣርባዕተ ኣፍላጋት እውን ረኣዩ። እቶም ክልተ ግሉጻት ክኾኑ ከለዉ፣ እቶም ክልተ ድማ ሕቡኣት ኣፍላጋት እዮም። እቶም ክልተ ግሉጻት ፈለግ፣ ፈለግ ናይ ኒልን ፈለግ ኤፍራጥስን እዮም። ኣብዚ ልሙዕ ስንጭሮ እቲ ነቢና ሙሓመድ ሰለላሁ ዐለይሂ ወሰለም ዘምጽኦ መልእኽቲ ኣላህ ስኽነት ከም ዝረክብ ዘመላኽት ትእምርቲ ኸኣ እዩ። እቶም ክልተ ሕቡኣት ግና ኣብ ጀና ዝርከቡ ኣፍላጋት እዮም። ኣብዚ ጉዕዞ እዚ ነቢና ሙሓመድ ሰለላሁ ዐለይሂ ወሰለም ንማሊክ ረኣይዎ። ማሊክ መላኢካ ገጹ ዝኣሰረን ፍሽኽታ ዘይብሉን ኮይኑ፣ ሓለዋ ጀሃነም ዝተዋሃቦ መላኢካ እዩ። ነቢና ሙሓመድ ሰለላሁ ዐለይሂ ወሰለም ጀናን ጀሃነምን እውን ብኣዒንቱ ረኣየ። እቶም ሃብቲ ንብረት ዘኻትም ብዓመጽ ዝበልዑ ሰባት ኣንፈ ኣፎም፣ ማለት ኣፎምን ኣፍንጭኦምን ከም ናይ ገመል ተቐይሩ ረኣዮም። ምሒር ካብ ምርሳኑ ዝተለዓለ ቀይሕ ጓህሪ ዝመሰለ ኣእማን ይውሕጡ እሞ ብድሕሪቶም ይወጽእ። በላዕቲ ወለድን ሓረጣን ኣሪባ ኸኣ ምስቲ ንምንቅስቓስ ዘሸግሮም ኣዝዩ ገዚፍ ከስዖም ረኣዮም። ብሰሪ ግዝፊ ከብዶም ምንቕ ክብሉ ስለ ዘይክእሉ ኸኣ ተኸተልቲ ፊርዖን ናብ ጀሃነም ክድርበዩ እንከለዉ ንዓታቶም ረጋጊጾም ይሓልፉ። ኣብ ተመሳሳሊ ቦታ ዘመውቲ ሰባት ምቁር ጮማ ስጋት ሙሽሙሽ ዝሰተተን ስጋን ቀሪቡሎም ከብቅዕ፣ እቶም ዘመውቲ ነቲ ጨናዊ ዝመስመሸን ስጋ ክመርጹ ረኣዮም። እተን ንሰብኡተን ዘይውላዶም ዘላግባሎም ብዕሉጋት ደቂ ኣንስትዮ እውን ብኣጥባተን ተንጠልጢለን ረኣየ። እዚ መስተንክራዊ ለይታዊ ጉዕዞ ነቢ ሙሓመድ ሰለላሁ ዐለይሂ ወሰለም ኣብ ልዕሊ እቶም ከሓድያን ሓያል ነውጺ ፈጠረ። ብኹሉ መዳያቱ ፈታሺ እዩ ዝበልዎ ኹምራ ሕቶታት ከኣ ኣቕረቡሉ። ብወገኑ በቲ ንሳቶም ክግንዘብዎ ዝኽእሉ ኣግማል ናይቶም ካብን ናብን መካ ዝንቀሳቐሱ መካውያን ነጋዶ ከም ዝረኣየ ሓበሮም። ነተን ካብ መጓሳስታትን ኮብሊለን ዝተሰወራ ጥሪታቶም ዝረኽቡሉ መኣዝን እውን ሓበሮም። ንሳቶም ኣብ ዓሚቕ ድቃስ ተዋሒጦም እንከለዉ፣ ካብ ማዮም ሰትዩ ነቲ መትሓዚ ማይ ዓጽዩ ከም ዝሓደጎ እውን ገለጸሎም። ነቢና ሙሓመድ ሰለላሁ ዐለይሂ ወሰለም ናብ ኢየሩሳሌም ኣልቁድስ ከይዱ ከም ዘይፈልጥ ኣንዳዕዲዖም ዝፈልጥዎ እዩ። ሕጂ ብመስተንክራዊ ጉዕዞ ካብ ማካ ናብ ኢየሩሳሌም፣ ካብኡ ኸኣ ናብ ሰማያት ዓሪጉ ከም ዝተመለሰ ምስ ገለጸሎም፣ ኣንጻር ሙስሊሚንን እምነቶም ንምብጫው ምቹእ ኣጋጣሚ ዝፈጥረሎም መሰሎም። ያ፣ ኣይ ሕጂ ኢና ዝበዳህናዮም ኢሎም ከኣ በይተል መቕድስ፣ እቲ ኣብ ኢየሩሳሌም ዝርከብ መስጊድ፣ እንታይ ከም ዝመስል ክገልጸሎም ሓተትዎ። ነቢና ሙሓመድ ሰለላሁ ዐለይሂ ወሰለም ንኹላቶም ብዘደንቕ ልክዕነት መለሰሎም። ንሱ ጥራሕ ዘይኮነ፣ ንሳቶም ዘይሓተትዎ ካልእ ተወሰኽቲ ሓበሬታት እውን መለኣሎም። ደሃይ ናይተን ኣብ ጉዕዞ ዘለዋ ቃፍላታት ኣግማሎም፣ መዓስ ናብ መካ ከም ዝበጽሑን ኣየናየኖም ቀዲሙ ከም ዝኣትዉ ካይተረፈ እውን ነገሮም። እቲ ጉዳይ ድማ ልክዕ ከምቲ ንሱ ዝገለጸሎም ነበረ። በዚ ተኣምር እዚ ናብ ቀልቦም ክምለሱ ንቡር እኳ እንተነበረ፣ ንዓታቶም ግና ኣብ ርእሲ ክሕደቶም ክሕደት ወሰኸሎም፣ ካብ መንገዲ ሓቂ ዝያዳ ኣንፈጾም እምበር ሓንቲ እኳ ኣይጠቐሞምን። እንተ ነቶም ሙስሊሚን እቲ መስተንክራዊ ጉዕዞ ሓድሽ ነገር ኣይነበሮን። እቲ ብፈቓዱ ሰማያትን ምድርን ዝፈጠረ ኣማና ሓያል ዝኾነ ኣላህ ስብሓን ወተዓላ ንመልእኽተኛታቱ ክንዮ ሰማያት ወሲዱ ነቲ ማንም ሰብ ክሪኦ ዘይክእል ዓበይቲ ትእምርታቱ ከርእዮ ከም ዘይጽግሞ ኣጸቢቖም ይፈልጡ እዮም። እቶም ከሓድያን ነቲ ቀንዲ ብጻይ ናይ ነቢና ሙሓመድ ሰለላሁ ዐለይሂ ወሰለም ዝኾነ ኣቡበከር ከይዶም ነዚ ትኣምን በልዎ። ንሱ ድማ ብዘይ ምጥርጣር እወ ኣምን በሎም። ካብዚ ኣጋጣሚ እዚ እያ እታ ኣሳዲቕ እትብል ሳጓ ዝተዋሃበቶ። ኣሳዲቕ ዝለዓለ ስያመ ኮይኑ ትርጉሙ ኸኣ ኣረጋጋጺ ሓቂ፣ መስካሪ ሓቂ ማለት እዩ። እቲ ኣዝዩ ንጹር ዝበለጸን ዝሓየለን መርትዖ ኸኣ ነቲ ጉዕዞ ኣመልኪቱ ኣላህ ስብሓን ወተዓላ ኣብ ቅዱስ ቁርኣን ብቓላቱ ዝገለጾ እዩ። ሊኑሪየሁ ሚን ኣያቲና፣ ካብቲ ትእምርታትና ኸነርእዮ ይብል። እዚ ካብቲ ናብ ቀዳሞት ነቢያት ኣላህ ዝተኸሰተ ትእምርታት ዝፈልዮ የብሉን። ንኣብነት ነዘን ዝስዕባ ኣያት ቅዱስ ቁርኣን ንመልከት። وكذلك نري إبراهيم ملكوت السماوات والأرض وليكون من الموقنين። መብርሂ ትርጉም፣ ከምኡ እውን ኢብራሂም ካብቶም ርግጸኛታት ምእንቲ ክኸውን ንግስተ ሰማያትን ምድርን ኣርኣናዮ። ንሰይድና ሙሳ ዓለይሂ ሰላቱ ወሰላም ጎይትኡ ከምዚ በሎ፣ لنريك من آياتنا الكبرى፣ ካብቲ ዓበይቲ ትእምርታትና ምእንቲ ከነርእየካ። ዕላምኡ ኸኣ ምእንቲ وليكون من الموقنين፣ ካብቶም ርግጸኛታት ምእንቲ ክኸውን። ነቢያት ኣላህ ንትእምርታት ፈጣሪኦም ብኣዒንቶም ምስ ረኣዩ እምነቶም መሊሱ እዩ ዝድራዕ። ሽዑ ዝመጸ ሓይሊ እንተመጸ ዘነቓንቖ ወላ ሓንቲ የለን። ብርግጽ ብዓይንኻ እትሪኦ ክውን ትዕዝብቲ ምስቲ ብሓበሬታ ጥራሕ እትሰምዖ ነገር ሓደ ክኸውን ኣይክእልን እዩ። ነቢያት ኣላህ ነዚ መለኮታዊ ሓለፋ ብቑዓት እዮም። ምኽንያቱ እቲ ካልእ ተራ ሰብ ክጾሮ ዘይክእል ከቢድ ጾር እዮም ዝስከሙ። ነቲ ዓበይቲ ትእምርታት ድሕሪ ምርኣዮም፣ እቲ ኣብ መስርሕ ምስልሳል ተልእኾኦም ዘጋጥሞም ፈተናታትን ሓሰረ መከራን ከም ንእሽቶ ኣመና ዘየተሓሳስብን ገይሮም ክቖጽርዎ ይኽእሉ። ካብዚ ዝተባረኸ መስተንክራዊ ጉዕዞ ዝምንጩ ምስትውዓል ዘይሓቱ ቀለልቲ ጭብጥታት ክንዕዘብ ንኽእል። እዞም ጭብጥታት እዚኣቶም እቶም ብዕምባባታትን ዘጉላዕልዐ ጀርዲን ነቢያዊ ታሪኽ ህይወት ክዛረዩ ይረኣዩ። ሰላምን ውዳሴን ኣላህ ኣብ ልዕሊ እቲኦም ናይቲ ታሪኽ እቲ ወናኒ ዝኾኑ ነቢና ሙሓመድ ሰለላሁ ዐለይሂ ወሰለም ይውረድ። ኣብ ቅዱስ ቁርኣን ከም እንቐርኦ፣ ዛንታ ናይቲ ትንግርታዊ ለይታዊ ጉዕዞ ኣላህ ስብሓነሁ ወተዓላ ኣብ ሱረት ኣልኢስራእ ኣብ ሓንቲ ኣያ ጥራሕ ጸሚቑ ኣቕሪብዎ ኣሎ። ነቲ ጉዳይ ምስ ጠቐሰ፣ ቅልጥፍ ኢሉ ናብቲ ዘሕንኽ ተግባራትን ገበናትን ኣይሁድ ዘቃልዕ ዛዕባ እዩ ዝሰግር። ብምቕጻል፣ ቁርኣን ናብቲ ትኽ ዝበለ ቅዉም መንገዲ ከም ዝመርሕ ይገልጽ። እቲ ኣያት ቁርኣን በቲ ዝጠቐስናዮ መስርዕ ምቕራቡ ብዘይ ምኽንያት ኣይኮነን። ኣልኢስራእ ካብ ማካ ናብ ኢየሩሳሌም ዝወስደና፣ ኣብዚ ኸኣ ናብ ኣይሁድ ዘማእዘነ ንጹር መልእኽቲ ነስተውዕል። በቲ ዝፈጸምዎ ገበናት፣ እቲ ዝተዋሃቦም ንደቂ ሰባት ናይ ምምራሕ መዝነት ከም ዝለዓል ንርዳእ። ዳግም፣ ኣይሁዳውያን ነዚ ዕማም እዚ ክስከሙ ብቑዓት ኣይኮኑን። ክንዲ ዝኾነ፣ መሪሕነት ክልቲኡ ማእከላት ኢብራሂማዊ እምነት ኣብ ኢድ ነቢ ሙሓመድ ሰለላሁ ዐለይሂ ወሰለም ከም ዝኣቱ ጉሉሕ ኣመተ ይህብ። ዳግም፣ ናይቲ ኣብ ማካ ዘሎ ቅዱስ መስጊድን ናይቲ ኣብ ኢየሩሳሌም ዝርከብ ዝረሓቐ መስጊድን መራሒ፣ መልእኽተኛ ኣላህ ነቢና ሙሓመድ ሰለላሁ ዐለይሂ ወሰለም ከም ዝኾነ ንጹር መልእኽቲ የመሓላልፍ። እቲ መንፈሳዊ ሓላፍነቶም ካብቶም ብኽድዓት፣ ጥሕሰተ ኪዳንን ተጻብኦ ምእመናን ዝልለዩ ኣይሁዳውያን ተላዒሉ፣ ናብቲ ናብ ሰናይ ዝመርሕ ቁርኣን ዝተዋህቦ መልእኽተኛኡ ከም ዝተሰጋገረ ዘመልክት ኣገዳሲ እዋን እዩ። ኣብዚ ግና መልሲ ዘድልዮ ኣገዳሲ ሕቶ ይለዓል። ንሱ ድማ፣ እቲ ዋና ኣዛዚ ናይቲ ሓድሽ መሪሕነት ዝኸውን ነቢ ሙሓመድ ሰለም ኣብ ኩርባታት መካ ተባሪሩ ከቢድ ፈተናታት እናሕለፈ ከመይ ኢሉ እዩ ምስግጋር መሪሕነት ዝህሉ? ብዓይኒ ምስትውዓል ምስ እንሪኦ፣ እቲ ሕቶ ካልእ ሕቡእ ምስጢራዊ ወይ ድማ ጭብጥታት እዩ ዘቃልዕ። ብኡ ድማ እስላማዊ ጻውዒት ዳዕዋ ነቲ ክሳዕ ሕጂ ክሓልፎ ዝጸንሐ ጽንኩር መድረኽ ብምልኣት ሰጊሩ ናብ ፍሉይን ሓድሽ መድረኽ ከም ዝሰጋገር ንግንዘብ። ነዚ ሓድሽ ዕማም ዝእምቱ ኣንጻርቶም ጣዖታውያንን ሓሶሳቶምን ዘቕንዑ ቀጥታውን ንጹርን መጠንቀቕታን ከምኡውን ከቢድ ናይ መጠረሽታ ስምዕታ ዝህቡ ኣያታት ቁርኣን ወሪዱ። ገለ ካብኣቶም ምስ ንርኢ፣ وإذا أردنا أن نهلك قرية أمرنا مترفيها ففسقوا فيها فحق عليها القول فدمرناها تدميرا وكم أهلكنا من القرون من بعد نوح وكفى بربك بذنوب عباده خبيرا بصيرا. ምስዞም ኣብ ላዕሊ ዝተጠቐሱ ኣያታት ቁርኣን ዝተፈላለየ ኣመታት ዝህቡ ካልኦት ኣያታት እውን ወሪዶም እዮም። ገለ ካብኣቶም ነቲ ሓድሽ እስላማዊ ማሕበረሰብ ዝሃንጹሉ ሕግታታትን መትከላትን ማለት ስልጣኔ ዘገንዝቡ እውን ኣያታት ነበሩ። ብነጻነት ዝንቀሳቐሱሉ ባይታ ክፈጥረሎም ምዃኑ፣ ኣብኡ ኮይኖም ድማ ብኹሉ እንተንኡ ጥዑይ ዝኾነ ንመላእ ሰብኣውነት ኣርኣያ ዝኸውን ሕብረተሰብ ከም ዝምስርቱ ካብቶም ኣያታት ተበሰሩ። እዚ ጥራሕ ኣይኮነን፣ እቶም ኣያት ካልእ ተስፋ ዝህብ ኣመታት እውን ዝሓዘሉ ነበሩ። ነቢና ሙሓመድ ሰለላሁ ዐለይሂ ወሰለም ዕቑባ ረኺቡ ዝረጋግኣሉ ውሑስ ቦታ፣ መልእኽቱ ናብ ኩሉ ፍጡር ወዲ ኣዳም ንኽበጽሕ ዘኽእሎ ጥጡሕ መእዘዚ ማእከል ከም ዝረክብ ክግንዘብ ከኣለ። እዚ ኩሉ ካብ ውሽጣዊ ምስጢራት ናይቲ መስተንክራዊ ለይቲ ጉዕዞ እዩ። ካብዚ ልቦና እዚ ብምብጋስ እምበኣር፣ እቲ ለይታዊ ጉዕዞ ሓደ ኣብቲ ፈላሚ ውዑል ዓቐባ፣ በይዓል ዓቐባ ኣልኡላ፣ ወይ ከኣ ኣብ መንጎ ክልቲኡ ውዑላት ኣብ ዝነበረ እዋን እዩ ተፈጺሙ ምባል ክንእመት ንኽእል። ልዕሊ ኩሉ ግና ኣላህ ብዝያዳ ይፈልጥ። እዚ መደብ ታሪኽ ህይወት ናይ ነቢና ሙሓመድ ሰለላሁ ዐለይሂ ወሰለም ካብ ኣልረሒቕ ኣልመኽቱም እትብል ክታብ ብትግርኛ ተተርጒማ ዝቐረበት ተነቢቡ ዝቐርበልኩም እዩ። ሰናይ ምክትታል።